ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ቀዳም 8 ሰነ ምሸት ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ሻም ተወልደ ብቐነብታቱ ክፍልም። ፕሬዚደንት ኢሳያስ ኣፈወርቂ ኣብ ሪፐብሊክ ግብፂ ወግዓዊ ምብጻሕ ይፍጽም ኣሎ። ኤርትራውያን ነበርቲ ዱባይ፣ ኩዌትን ሪያድን በዓል ናጽነት ጸንቢሎም። ኣብ ማራቶን ኣስመራ ዝሳተፉ ኣትሌታት ሃገራት ምብራቕ ኣፍሪቃ ኣስመራ ኣትዮም። ኣሜሪካ ኣብ ልዕሊ ኢራን ሓድሽ እገዳ ኣጽኒዓ። ንግዳዊ ዘይምቅዳው ኣሜሪካን ቻይናን ንቁጠባ ዓለም ስግኣት ዝፈጥር ምዃኑ ተገሊጹ። ፕሬዚደንት ትራምፕ ኣብ ጉዳይ ስደተኛታት ምስ ሜክሲኮ ኣብ ስምምዕ ከም እተበጽሐ ኣፍሊጡ። ፕሬዚደንት ኢሳያስ ኣፈወርቂ ኣብ ሪፐብሊክ ግብፂ ናይ ክልተ መዓልታት ወግዓዊ ምብጻሕ ንምፍጻም ሎሚ ቀዳም 8 ሰነ ኣብ ሰዓታት ንግሆ ናብቲ ሃገር ገይሹ። ፕሬዚደንት ዓብዱልፈታሕ ኣልሲሲ ኣብ ሰዓታት ድሕሪ ቀትሪ ኣብ ቤተ መንግስቲ ኣልትሓድያ ንፕሬዚደንት ኢሳያስ ኣፈወርቂ ዝገበሮ ወግዓዊ ኣቀባብላ ብናይ ክብሪ ሰልፍን ሃገራዊ መዛሙር ኤርትራን ግብፅን ዝተሰነየ እዩ ነይሩ። ብድሕሪ እዚ ፕሬዚደንት ኢሳያስን ፕሬዚደንት ኣልሲስን ኣብ ዝገበሮ ርክብ ኣብ ምዕባለ ክልተኣዊ ዝምድናን ምትሕግጋዝን ከምኡውን ዞባውን ኣህጉራውን ምዕባለታትን ካልኦት ሓበራዊ ኣገዳስነት ዘለዎም ጉዳያትን ዘትዮም። ፕሬዚደንት ኢሳያስን ፕሬዚደንት ኣልሲስን ኣጠቓላሊ ሓበራዊ ምትሕግጋዝ ንምድልዳል ኣብ ዞባዊ ጉዳያት ብሓፈሻ ምትሕብባር ዞባ ቀይሕ ባሕርን ዞባ ቀርኒ ኣፍሪቃን ድማ ብፍላይ ሓሳብ ንሓሳብ ተለዋዊጦም። ብዘይካዚ ክልቲኦም መራሕቲ ኣብ ህልው ምዕባለታት ሱዳን ዘለዎም ስክፍታታት ብምግላጽ ህዝቢ ሱዳንን እቲ ጉዳይ ብቐጥታ ዝምልከቶም ኣካላትን ነዚ ናይ መሰጋገሪ መድረኽ ብሓላፍነታዊ መንገዲ ክሕዝዎን ንግዳማዊ ምትእትታው ቦታ ክኸልኡን ጸዊዖም። ፕሬዚደንት ኢሳያስ ኣብዚ ናይ ሪፐብሊክ ግብፂ ዑደቱ ምስ ካልኦት ሰብ መዚ እቲ ሃገር ተመሳሳሊ ርክባት ከካይድ ምዃኑ ተፈሊጡ ኣሎ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ምስ ፕሬዚደንት ኢሳያስ ኣፈወርቂ ሓቢሮም ተጓዒዞም ኣለዉ። ኤርትራውያን ነበርቲ ዱባይን ሰሜን ኣሚራትን ከምኡውን ኩዌት ብምኽንያት መበል 28 ዓመት በዓል ናጽነት ሃገሮም ጽንዓት ብጽንዓት ንልምዓት ኣብ ትሕቲ ዝብል ቴማ ምዕሩግ ጽምብላት ኣካይዶም። ካብቲ ቦታ ንዝበጽሓና ጸብጻብ ገረ መስቀል ገረዝግሄር ከቕርቦ እዩ። ኣብቲ ብ6 ሰነ ኣብ ዱባይ ዝተኻየደ ጽምብል ኣምባሳደር ኤርትራ ኣብ ሕቡራት ኢማራት ዓረብ ኣቶ ዑስማን መሓመድ ዑመር ኣብ ዘስምዖ መደረ ካብ 1991 ክሳብ 2018 ንዝተሓልፈ መድረኻት ሃገራዊ ልምዓትን መኸተን ብሰፊሑ ድሕሪ ምግላጽ ኣብ መፋርቕ 2018 ዝተኸስተ ትስፉ መዋእል ፍረ ጽንዓትን መስዋእትነትን መላእ ህዝቢ ኤርትራን ሓይልታት ምክልኻሉን ከም ዝኾነ ገሊጹ። ተኣትዩ ዘሎ መድረኽ ዕድላትን ብድሆታትን እዩ ሓቂፉ ዘሎ ዝበለ ኣምባሳደር ዑስማን ኣብዚ እውን ጽንዓትን ተወፋይነትን ህዝቢ ኤርትራ ተኣምር ከም ዝሰርሕ ዘጠራጥር ከም ዘየለ ብምግላጽ ኣብ ሕቡራት ኢማራት ዓረብ ብሓፈሻ ኣብ ዱባይን ከባቢኣን ድማ ብፍላይ ዝነብሩ ኤርትራውያን ንቑሕ ውዳቤታቶም ብምድልዳል ኣበርክቶኦም ከዕዝዙ ኣዘኻኺሩ። ኣቦ መንበር ማሕበረኮም ኤርትራውያን ኣብ ዱባይን ሰሜን ኢማራትን ኣቶ ዓብደልቃድር መሓመድ ስዒድ ብወገኑ ንድምቀት ናይቲ ጽምብል ኣበርክቶን ዝገበሩ ድሕሪ ምምስጋን ውህደቶም ብምሕያል ከም ማሕበረኮም ካብኣቶም ዝሕተት ንምምላእ ዘለዎም ቅሩብነት ኣረጋጊጹ። እቲ ብርክት ዝበሉ ኤርትራውያንን ዕዱማት ኣጋይሽን ዝተረኽብሉ ጽምብል ብህዝባዊ ጓይላ ደሚቑ ምንባሩ ካብቲ ቦታ ዝበጽሓና ሓበሬታ ኣፍሊጡ። እዚ ከምዚ ኢሉ እንከሎ ኤርትራውያን ነበርቲ ኩዌት ኣብ ዝወደብዎ ዕድመ ዝተገብረሎም ዲፕሎማሰኛታት ዝተፈላለያ ሃገራት ዝተሳተፍዎ ተመሳሳሊ መዓርግ ዝነበረ ጽምብል ፈጻሚ ጉዳያት ኤምባሲ ኤርትራ ኣቶ ሕመድ የሕያ ሓሊ ኣብ ዘስምዖ ቃል ንመላእ ህዝቢ ኤርትራን ምዑታት ሓይልታት ምክልኻሉን ዮሃና ድሕሪ ምባል ኣብ ወርሒ ሓምለ 2018 ኣብ መንጎ ኤርትራን ኢትዮጵያን ኣብ ኣስመራ ዝተኸተመ ስምምዕ ሰላምን ምሕዝነትን ንዞባ ቀርኒ ኣፍሪቃ ናብ መድረኽ ርግኣትን ምትሕብባርን ከም ዘሰጋግሮ ብምጥቃስ ህዝብታት እዚ ዞባ ብሰንኪ ኲናትን ዘይርጉእ ዝምድናታትን ንዝሓለፎም ዕድላት ንምትካእ ተላዒሎም ምርኣይ ዘሐጉስ ምዃኑ ገሊጹ። ኣቦ መንበር ማሕበረኮም መንእሰይ ሰላም ሳፊ ብወገኑ ማሕበረኮሞም እዚ ተኣትዩ ዘሎ ሓድሽ መዋእል ዘሰክሞ ሓላፍነት ብንቕሓት ንምትግባር ዘለዎም ድልውነት ኣረጋጊጹ። እቲ ጽምብል ካብ ኤርትራ ዝኸደት ጉጅለ ባህሊ ብዝቕረበቶ መሰናድኦ ዝተሰነየ እዩ ነይሩ። ብተመሳሳሊ፣ ኤርትራውያን ነበርቲ ሪያድን ከባቢኣን ስዑዲ ዓረብ በዓል ናጽነት ብ6 ሰነ ብልዑል ማዕርግ ጸንቢሎም። ካብቲ ቦታ ንበጽሓና ጸብጻብ ሃብቶም ፍረዝጊ ኣወሃሂድዎ ኣሎ፣ ሳምሶም ሃይለ ከቕርቦ እዩ። ኤርትራውያን ነበርቲ ሪያድን ከባቢኣን ስዑድያ መበል 28 ዓመት በዓል ናጽነት ጽንዓት ብጽንዓት ንልምዓት ብዝብል ቴማ ብ6 ሰነ ብልዑል ማዕርግ ጸንቢሎም። ኣብቲ ብርክት ዝበሉ ዜጋታት ዝተሳተፍሉ ጽምብል፣ ፈጻሚት ጉዳያት ኤምባሲ ኤርትራ ኣብ ስዑድያ ወይዘሮ ወይኒ ገረዝግሄር ኣብ ዘስምዓቶ መደረ፣ ናይ ሎሚ ዓመት በዓል ናጽነት ውጽኢት መኸተን ጽንዓትን ህዝብን መንግስትን ኣብ ዝተኾልዓሉ፣ ኣብ ዞባ ቀርኒ ኣፍሪቃ ድማ ትስፉው መድረኽ ኣብ ዝተኸስተሉ ግዜ ይበዓል ከም ዘሎ ጠቒሳ፣ ኣብዚ ተኣዝዩ ዘሎ መዋእል ሰላም፣ መደባት ሃገራዊ ልምዓት ብልዑል ተሳትፎ ህዝቢ ሸቶኡ ከም ዝወቅዕ ጽኑዕ እምነታ ገሊጻ። ወይዘሮ ወይኒ ስዒባ፣ ዘላቒ ማሕበረ ቁጠባዊ ልምዓት ዘረጋግጽ ናይ ሽርክነትን ምትሕግጋዝን ባይታ ንምጥጣሕ፣ መንግስቲ ኤርትራ ብዕቱብ ዝሰርሓሉ ዘሎ ምዃኑ ብምንጻር፣ ነዚ ክውን ንምግባር ብዛዕባ ዝሰላሰል ዘሎ ዲፕሎማስያውን ካልእን ስራሓት ንተሳተፍቲ ዝርዝራዊ መብርሂ ሂባ። ኣቦ ወንበር ማሕበረኮም ኤርትራውያን ነበርቲ ሪያድን ከባቢኣን ኣቶ ዓብዱራሕማን ኢማም ብወገኑ፣ ምምጻእ ናጽነትን ምውሓስ ልኡላውነትን ከቢድ ዋጋ ከም ዝሓተተ፣ ህዝቢ ኤርትራ ንናጽነቱ ዘለዎ ክብሪ ድማ መርኣያ ናይዚ ከም ዝኾነ ኣብሪሁ። እቲ ጽምብል ንመንእሰያትን ዓበይትን ብዘሳተፈ መሃርን ኣዘናጋዕን መሰናድኦታት፣ ከምኡውን ብተምሃሮ ኣህጉራዊ ቤት ትምህርቲ ኤርትራ ኣብ ሪያድ ዝቐረበ ምርኢት ኣልባሳት ብሄራትና፣ ስፖርታዊ መደባትን ህዝባዊ ጓይላን ተሰንዩ ምንባሩ ካብቲ ቦታ ዝበጽሓና ሓበሬታ ኣረዲኡ። ልዕሊ 16,000 ዶላር ሽልማት ዝተመደበሉ ማራቶን ኣስመራ ጽባሕ ንግሆ ኣብ ቀንዲ ጎደናታት ከተማ ኣስመራ ክካየድ እዩ። ኣብዚ ውድድር ዝሳተፉ ኣትሌታት ሃገራት ምብራቕ ኣፍሪቃ ድማ ኣስመራ ኣትዮም ኣለዉ። ሳምሶም ሃይለን ዘዳለዎ ጸብጻብ ያሲን ሳልሕ። ጽባሕ ሰንበት 9 ሰነ ኣብ ዓበይቲ ጎደናታት ኣስመራ ኣብ ዝካየድ ውድድር ማራቶን ኣስመራ ዝካፈሉ ኣትለታት ሃገራት ምብራቕ ኣፍሪቃ ትማሊ ኣብ ሰዓታት ድሕሪ ቀትሪ ኣስመራ ኣትዮም። እቶም ኣትለታትን ዓለምቶምን ኣብ መዕርፎ ነፈርቲ ኣስመራ ንኤሪና ኣብ ዝሃብዎ ቃል፣ ብሓለፍቲ ሃገራዊ ፌደሬሽን ኣትሌቲክስ ኤርትራ ዝተገበረሎም ምዉቕን ሕውነታውን ኣቀባብላ ድሕሪ ምስጋን፣ ኣብ ኣስመራ ዘካይድዎ ውድድር መሳጢ ክኸውን ተስፍኦም ገሊጾም። ኣሰልጣኒት ሃገራዊት ጋንታ ኣትሌቲክስ ኢትዮጵያ ታደለች ፒራ ከም ኣትለትን ኣሰልጣኒትን ኣብ ዝተፈላለያ ሃገራት ዓለም ከም ዝበጽሐት ብምሕባር፣ ናብ ኤርትራ ክትከይድ ምዃና ምስ ተሓበራ ግን፣ ምስቲ ተፈጢሩ ዘሎ ናይ ሰላም ሃዋሁ ፍሉይ ስምዒት ከም ዘሕደረላ ኣብሪሃ። ኣብ ማራቶን በርሊን ክብረ ወሰን ሒዙ ዝጸንሐ ኣሰልጣኒ ኬንያ ፓትሪክ መካው ብወገኑ፣ ምስ ኣትለት ዘርእሰናይ ታደሰ ኣብ ሓያሎ ውድድራት ከም እተሳተፈን ጽቡቕ ፍልጠት ከም ዘለዎምን ብምሕባር፣ ኣብዛ ኣብ ሓጺር ግዜ ኣብ ኣትሌቲክስ ጽቡቕ ውጽኢት ተመዝግብ ዘላ ኤርትራ ተሰሪዑ ዘሎ ውድድር ሓያልን መሳጥን ከም ዝኸውን እምነት ኣለኒ ኢሉ። ጽባሕ ሰንበት ካብ ሰዓት 8 ቅድሚ ቀትሪ ኣብ ቀንዲ ጎደናታት ኣስመራ ዝካየድ ውድድር ማራቶን ኣስመራ ምስ ናይ ኤርትራ ደሚርካ ልዕሊ 60 ኣትለታት ክሳተፉ ምዃኖም፣ ንዕዉታት ድማ 16,500 ዶላር ሽልማት ተዳልዩ ከም ዘሎ ሃገራዊ ፌደሬሽን ኣትሌቲክስ ኤርትራ ሓቢሩ። ብዘይካዚ፣ ነቲ ውድድር ኣብ ዘሰኒ ሓባራዊ ጉያ ልዕሊ 20,000 ተሳተፍቲ ክካፈሉ ትጽቢት ከም ዝግበር እቲ ፌደሬሽን ኣፍሊጡ። ክቡራት ተዓዘብትና፣ ኣህጉራዊ ዜናታት ሒዘ ድሕሪ እዛ ትስዕብ ሓጻር መሰጋገሪት ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣሜሪካ ምስ ምህርቲ ነዳዲ ምትእስሳር ኣብ ልዕሊ ዘለዎ ኩባንያ ኢራን ሓድሽ እገዳ ኣጽኒዓ። እዚ ብ7 ሰነ ዝተወስደ ስጉምቲ ኣካል ናይቲ ንፍርያት ነዳዲ እታ ሃገር ዕላማ ዝገበረ ስጉምትታት ምዃኑ ጸሓፊ ክፍሊ ግምጃ ኣሜሪካ ስቴቨን ሙንቺን ኣፍሊጡ። ሚስተር ሙንቺን ኣህጉራውያን ኩባንያታት ምስቲ ተኣጊዱ ዘሎ ትካል ዝኾነ ንጥፈታት ምስ ዘካይዳ ኣብ ልዕሊአን ተመሳሳሊ ስጉምቲ ከም ዝውሰድ ኣጠንቂቑ ኣሎ። ነቲ ስጉምቲ ዝኾነነት ኢራን ኣብ መንጎ ክልቲአን ሃገራት ክካየድ ንዝኽእል ዘተ ዝዕንቅጽ ምዃኑ ሓቢራ። ኣብ መፋርቕ 2018 ካብ ኒውክለሳዊ ስምምዕ ኢራን ዝወጸት ኣሜሪካ ኣብ ልዕሊ እታ ሃገር ተደጋጋሚ እገዳታት ተጽንዕ ከም ዘላ፣ ከም ሳዕቤን ድማ ኣብ መንጎ ክልቲአን ሃገራት ዝጸንሐ ምትፍናን እናኸረረ ከም ዝመጸ ጸብጻባት ይጠቕሱ። ኣሜሪካ ከም ኣካል ናይቲ ኣብ ልዕሊ ኢራን ጸቕጢ ንምፍጣር ተካይዶ ዘላ ምንቅስቓሳት፣ ደብደብቲ ነፈርቲ እትስከም መርከብ ናብ ዞባ ማእከላይ ምብራቕ ከም ዘዋፈረት ኣይርሳዕን። ብዘይካዚ፣ 1,500 ሓደስቲ ወተሃደራት ናብቲ ዞባ ከተዋፍር ከም እትኽእል ፕረዚደንት ዶናልድ ትራምፕ ምእማቱ ይዝከር። ሎሚ 8 ሰነ ኣብ ጃፓን ዝተጋብኡ ሚኒስተራት ፋይናንስ ኣባል ሃገራት ጉጅለ 20 ኣብ መንጎ ኣሜሪካን ቻይናን ተኸሲቱ ዘሎ ንግዳዊ ዘይምቅዳው ከቢድ ቁጠባዊ ሻቕሎት ፈጢሩ ከም ዘሎ ገሊጾም። እቶም ሚኒስተራት እቲ ንግዳዊ ጸገም ኣብ ዝሓጸረ እዋን እንተዘይተፈቲሑ ኣብ መንጎ ክልቲኤን ሃገራት ጥራይ ዘይኮነ ኣብ ቁጠባ ዓለም ብቐሊል ዘይግመት ሃስያ ከስዕብ ከም ዝኽእል ኣጠንቂቖም። ኣባል ሃገራት ጉጅለ 20 ነቲ ዘይምቅዳው ንምህዳእ ብዕቱብ ክስራሕ ከም ዝግባእ እዮም እቶም ሚኒስተራት ጸዊዖም። መራሕቲ ናይተን ሃገራት ኣብ መወዳእታ ናይዚ ወርሒ ኣብ ጃፓን ከካይድዎ ተወጢኑ ዘሎ ዋዕላ ኣብ ናይ መንጎ ኣሜሪካን ቻይናን ተኸሲቱ ዘሎ ንግዳዊ ዘይምቅዳው ቀንዲ ኣጀንድኦም ከም ዝኸውን ብኣግኡ ተኣሚቱ ኣሎ። ኣብቲ ኣጋጣሚ ፕረዚደንት ዶናልድ ትራምፕን ሺ ጂንፒንግ ተራኺቦም ክዘራረቡ ከም ዝኽእሉ እውን ትጽቢት ኣሎ። ፕረዚደንት ትራምፕ ኣብቲ ርክብ ምስ ፕረዚደንት ፒንግ ኣብ ሓደ ስምምዕ ምስ ዘይበጽሑ ኣብ ልዕሊ 300 ቢልዮን ዶላር ዝዋግኡ ንብረት ቻይና ሓድሽ ቀረጽ እታው ክውስን ከም ዝኽእል ኣጠንቂቑ እዩ። ፕረዚደንት ኣሜሪካ ዶናልድ ትራምፕ ብመገዲ ሜክሲኮ ዝረአ ዋሕዚ ስደተኛታት ንምግታእ ዘኽእል ስምምዕ ምስ መንግስቲ እታ ሃገር ከም እተበጽሐ፣ ስለዚ ድማ ብሰንኪ እቲ ጉዳይ ክጸንዕ ተወጢኑ ዝነበረ ናይ 5 ሚእታዊት ወሰኽ ቀረጽ እታው ከም ዘቋረጾ ኣፍሊጡ። ፕረዚደንት ትራምፕ ብ8 ሰነ ኣብ ናይ ውልቂ ናይ ትዊተር ሕሳቡ ኣብ ዝለጠፎ መግለጺ፣ ሜክሲኮ ዋሕዚ ስደተኛታት ንምዕጋት ዘድሊ ስጉምቲ ክትወስድ ብምጅማራ፣ እቲ ዝመጽእ ሶኒ 10 ሰነ ክትግበር ዝነበሮ ወሰኽ ቀረጽ እታው ከም ዘብቅዐ እዩ ኣነጺሩ። ሚኒስተር ጉዳያት ወጻኢ ሜክሲኮ ማርሴሎ ኤብራርዶ ብወገኑ ኣብ ዝሃቦ መግለጺ፣ ወከልቲ ክልቲኡ መንግስታት ንሰለስተ ተኸታታሊ መዓልታት ድሕሪ ዘካየድዎ ዝርርብ ብ7 ሰነ ኣብ ስምምዕ ከም ዝበጽሑ ሓቢሩ። ብመሰረት እቲ ዝተበጽሐ ስምምዕ፣ ሜክሲኮ ዋሕዚ ስደተኛታት ንግዲ ደቂ ሰብን ንምቅላስ ኣብ መላእ ዶባታ ሰራዊት ከተዋፍር እያ። ብዘይካዚ ክልቲኤን ሃገራት ዝተወሃሃደ ሓበራዊ ስርሒት ብምክያድ ውሕስነት ዶባተን ከረጋግጻ ተሰማሚዐን ኣለዋ። እዚ ሜክሲኮ እትወስዶ ስጉምቲ ኣኻሊ ምስ ዘይከውን፣ ዛጊት ዘይተገልጸ ተወሳኺ ስጉምቲ ክውሰድ እየን ክልቲኤን ሃገራት ተረዳዲአን ዘለዋ። ሜክሲኮ ብመሬታ ኣቢሎም ናብ ኣሜሪካ ንዝኣትዉ ዘይሕጋውያን ስደተኛታት ሃገራት ማእከላይ ኣሜሪካ ንምዕጋት 6,000 ወተሃደራት ከተዋፍር ምዃና ብ7 ሰነ ምግላጻ ይዝከር። እቶም ኣብ ቀረባ ግዜ ምስ ጓቲማላ ኣብ ዘዳውብ ከባቢ ዝዋፈሩ ወተሃደራት ክሳብ መዓስ ከም ዝጸንሑ እኳ እንተዘይተገልጸ፣ እቲ ዋሕዚ ክሳብ ዝግታእ ክዕስክሩ ከም ዝኽእሉ ግምታት ኣሎ። ብመገዲ ሜክሲኮ ኣቢሎም ናብ ኣሜሪካ ዝኣትዉ ዘለዉ ስደተኛታት ሃገራት ማእከላይ ኣሜሪካ ጠንቂ ጸጥታውን ማሕበረ ቁጠባውን ጸገማት ይኾኑ ከም ዘለዉ ዝሕብር ፕረዚደንት ትራምፕ፣ እተን ሃገራት ንምዕጋቶም ስጉምቲ ተዘይወሲደን ኣሜሪካ ክትገብረለን ዝጸንሐት ሰብኣውን ቁጠባውን ሓገዝ ከቋርጽ ከም ዝኽእል ምጥንቃቑ ኣይርሳዕን። ብዛዕባ እቲ ጉዳይ ንምዝራብ ብ5 ሰነ ኣብ ጓቲማላ ዝተጋብኡ መራሕቲ ሃገራት ማእከላይ ኣሜሪካ ንምግትኡ ብሓባር ክሰርሑ ከም እተረዳድኡ ጸብጻባት የረድኡ። ብ7 ሰነ ኣብ ምዕራባዊ ወሰናስን ፈረንሳ ዝበጽሐ ህቦብላዊ ማዕበል ሚጉዌል ሰብኣውን ንዋታውን ዕንወት ከም ዘወረደ ተቓሊሑ። በቲ 147 ኪሎ ሜተር ኣብ ሰዓት ብዝሕንበብ ንፋስ ዝተሰነየ ህቦብላዊ ማዕበል ኣብ ባሕሪ ንዝነበሩ ገፈፍቲ ዓሳ ንምድሓን ንዝተዋፈረት መርከብ ሓለዋ ባሕሪ ፈረንሳ ብምግልባጡ ብውሕዱ ሰለስተ ሰባት ከም ዝሞቱ ዝገለጹ ሰብ መዚ ሲቪላዊ ድሕነት፣ ኣብ ገማግም ባሕሪ ኣብ ልዕሊ ዝርከብ ንዋትን ትሕተ ቅርጽን እውን ዕንወት ከም ዝወረደ ኣረዲኦም። እቲ ህቦብላዊ ማዕበል በጻሕቲ ሃገር ብብዝሒ ናብቲ ገማግም ባሕሪ ኣብ ዝውሕዝሉ ወቕቲ ሓጋይ ብምኽሳቱ ጥንቃቐታት ክግበር እዮም ሰብ መዚ ምክትታል ሜትሮሎጂ ፈረንሳ ዝሕብሩ ዘለዉ። ኣብ ሰሜናዊ ምዕራብ ስጳኛን ሆላንድን እውን ብብርቱዕ ንፋስ ዝተሰነየ ኩነታት ኣየር ተኸሲቱ ከም ዘሎ፣ ኣብ ልዕሊ ንዋትን ኣከባብን እውን ዕንወት ከም ዝወረደ ተገሊጹ ኣሎ። ኣብ ደቡብ ኣፍሪቃ 14 ኣናብስ ካብ ሃገራዊ ሕዛእቲ ድሕሪ ምምላጦም ኣብቲ ከባቢ ስግኣት ተፈጢሩ። ነቲ ዕስለ ኣናብስ ናብ ሰፈሩ ንምምላስ ጻዕርታት ይካየድ ከም ዘሎ ዝሓበሩ ሓለዋ ናይቲ ክሩገር ዝተባህለ ኣብ ኣፍሪቃ ዝዓበየ ምዃኑ ዝግለጽ ሕዛእቲ ነበርቲ ጥንቃቐ ክገብሩ ጸዊዖም። ኣብቲ ልዕሊ 19,000 ትርብዒት ኪሎ ሜተር ስፍሓት ዘለዎ ሃገራዊ ሕዛእቲ ብውሕዱ 1,600 ኣናብስ ከም ዘለዉ ዝሕብሩ ጸብጻባት፣ ክንድዚ ዝኣኽሉ ኣናብስ ብሓደ ግዜ ከምልጡ ናይ ፈለማ ምዃኑ የረድኡ። ሃገራዊ ሕዛእቲ ክሩገር ሓደ ካብ ዓበይቲ መስሕብ በጻሕቲ ደቡብ ኣፍሪቃ ምዃኑ እዩ ዝግለጽ። ነዚ ዕለት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም። ብሩኽ ምሸት። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜናታት ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ሓበሬታ ንኹሉ ኣፍቃሪ ስፖርት። እቲ ንኣዋርሕ መመላእታ ልዑል ምድላዋት ክካየደሉ ዝጸንሐን ኣብ ዓመት ሓደ ግዜ ጥራይ ዝካየድ ውድድር ጉያ ኣስመራ ማራቶን እንሆ ግዜኡ ኣኺሉ። እዚ ዕድመን ጾታን ዘይፈሊ ስፖርታዊ ፍጻመ ሎሚ ዓመት ፍልይ ዝበለ ሓባራዊ ጉያ ሓቒፉ ሰንበት 9 ሰነ ኣብ ቀንዲ ጎደናታት ኣስመራ ክካየድ እዩ። ኣብ ሓባራዊ ጉያ ኣስመራ ማራቶን ክሳተፍ እየ። ክሳተፍ እየ። ክሳተፍ እየ። ክሳተፍ እየ። ክሳተፍ እየ። ኣብዚ ናይ ምብራቕ ኣፍሪቃ ኣትሌታት እውን ብርክት ዝበለ ሽልማት ንምውሳድ ዝወዳደሩሉ መድረኽ ብምስታፍ ነቲ ኣጋጣሚ ድምቀት ንወስኸሎም። ሓባራዊ ጉያ ኣስመራ ማራቶን 2019 ካብ ከባቢ ሲቲ ፓርክ ተበጊሱ ኣብ ማእከል ሜዳ ባሕቲ መስከረም ዝዛዘም እዩ። ውድድር ጉያ ኣስመራ ማራቶን ንምዕዋት ቆጸራና 9 ሰነ ሰዓት 7 ናይ ንግሆ ኣብ ከባቢ ሲቲ ፓርክ የራኽበና። ኣዳላዊት ኮሚቴ ኣስመራ ማራቶን። ንኣዋርሕ ምድላዋት ክካየደሉ ዝጸንሐ ውድድር ኣስመራ ማራቶን ጽባሕ ሰንበት ኣብ ቀንዲ ጎደናታት ከተማ ኣስመራ ክካየድ እዩ። እዚ ብሓድሽ ኣወዳድባ ተበጊሱ ዘሎ ውድድር ትማሊ ኣብ ሰዓታት ድሕሪ ቀትሪ ካብ ኬንያ፣ ኢትዮጵያ፣ ኡጋንዳ፣ ታንዛንያ ዝመጹ ኣትሌታት ንክሳትፎ ኣስመራ ኣትዮም ኣለዉ። ክልተ ካብ ኬንያ፣ ሰለስተ ካብ ኢትዮጵያ፣ ሰለስተ ድማ ካብ ኡጋንዳ ከምኡ ካብ ታንዛንያ ኣትሌታት ዝርከቡ 14 ልኡኻት ኣስመራ ኣትዮም ኣለዉ። ብዘይካዚ ኢትዮጵያውያን ከምኡ ድማ ኡጋንዳውያን ኣትሌታት ምስ ኣሰልጠንቶም ናብ ኣስመራ ምእታዎም ክፍለጥ ተኻኢሉ ኣሎ። ጽባሕ ካብ ሰዓት 7 ቅድሚ ቀትሪ ጀሚሩ ኣብ ዝካየድ ውድድር ኣትሌታትን ውድድር ሓባራዊ ጉያን ካብ ሲቲ ፓርክ ተበጊሱ ሽዳ፣ ቤት ትምህርቲ ቀይሕ ባሕሪ፣ ባር ዳኦስታ ተዓጺፉ ቤተ ክርስቲያን ቅዱስ ሚካኤል፣ መቓብር ሓርበኛታት፣ ናብ እንዳ ጀርመን ተጠውዩ ብህንጻ ስፔስ 2000 ኤክስፖ ንጸጋም ተዓጺፉ ጎደና ዋርሳይ ናብ ናቕፋ ሃውስ ኣትዩ ብሽዳ ተዓጺፉ ናብ ጎዳይፍ ብኡ ኣቢሉ ናብ ቃሖታ ኣብ ባሕቲ መስከረም ዝዛዘም ውድድር ከሰላስል እዩ። ኣብዚ ውድድር እዚ ኣትሌታት ኩለን ዞባታት ሚኒስትሪ ምክልኻል እውን ክሳተፉ እቲ መድረኽ ክፉት ምህላዉ ይፍለጥ። ኣስታት 50 ኣትሌታት ውሽጢ ሃገር ኣብ ዝሳተፉሉ እዚ ውድድር ማራቶን ኣስመራ ካብ ክለብ ደንደን ከም ፍረዝጊ መኮነን፣ ፔትሮ ማሞ፣ ፍረዝጊ ጸጋይ፣ ግርማይ ትካቦ፣ መሓሪ ጸጋይ፣ ካብ ዞባ ማእከል ከም ሓጅ ሓምድ፣ ተስፋብርሃን እስቲፋኖስ፣ ፈረጅ ሓምድ፣ ቃልኣብ ሰሎሙን፣ ካብ ዞባ ደቡብ ከም ክብሮም ገብረእግዚኣብሄር፣ ዮናስ ያዕቆብ፣ ደበሳይ ጽገን ካልኦትን ተሳተፍቲ ክኾኑ ትጽቢት ይግበር። ኣስመራ ማራቶን 2019 ክልተ ውድድራት ዝሓቖፈ ኮይኑ፣ ደቂ ተባዕትዮ ናይ ማራቶን፣ ደቂ ኣንስትዮ ድማ ናይ ፍርቂ ማራቶን ውድድር ከካይዱ እዮም። ንፈለማ እዋን ሃገራዊ ኣትሌታት ኣብ ዝሳተፉሉ ዘለዉ ኣስመራ ማራቶን 2019 ንዕዉታት 16,500 ዶላር ሽልማት ክመቓራሕ ተዳልዩ ኣሎ። ጎኒ ጎኒ ኣስመራ ማራቶን ሓባራዊ ጉያ እውን ተሰሪዑ ኣሎ። እዚ ውድድር እዚ ኣህጉራዊ መለክዒታት ዘማልአ ውድድር ንምግባር ልኡኻት ያፍን ኤኤስን ተዓዲሞም ምህላዎም ይሕበር። ሃገራዊ መድሕን ኮርፖሬሽን ኤርትራ፣ ቶታልን ሃገራዊ ዋህድን ሽማግለ በዓላትን ቀንዲ መወልቲ ናይዚ ውድድር ምዃኖም ዝተረኸበ ሓበሬታ የነጽር። ካብ ዜና ስፖርት ውሽጢ ሃገር ከይወጻና፣ ብፈደሬሽን ባይታ ቴኒስ ንኡስ ዞባ መንደፈራ ተወዲቡ ን20 ተምሃሮ ክወሃብ ዝጸንሐ ስልጠና ቴኒስ ተዛዚሙ። ኣብቲ ፕረዚደንት ሃገራዊ ፈደሬሽን ባይታ ቴኒስ ኤርትራ ኣቶ ተወልደ ከሰተ፣ ሓላፊ ቴክኒክ ኢንጂነር በየነ ስዩም፣ ኣብቲ ፈደሬሽን ኣሰልጣኒ መምህር ጎይትኦም ሓድጉን ዝተረኽብሉ ዝተኻየደ ናይ መዕጸዊ ስነ ስርዓት፣ ነቲ ስልጠና ዝሃበ ኣሰልጣኒ ሳሙኤል ሃብተጽዮን፣ እቶም ሰልጠንቲ 10 ደቂ ኣንስትዮ፣ 10 ደቂ ተባዕትዮ ተምሃሮ ከም ዝኾኑ ብምግላጽ፣ እቲ ስልጠና መባእታ ቴኒስ ኣጸዋውታን ነጥቢ ኣተሓሕዛን ከም ዝኾነ ብምግላጽ፣ ነቲ ስልጠና ዕዉት ንክኸውን ዝተሓጋገዙ ኣመስጊኑ። ኣብቲ ናይ መዕጸዊ ስነ ስርዓት ንዋንጫ ዝገጠሙ ካብ ደቂ ኣንስትዮ ሻሎም የማነ ንኤሊም ኣስመላሽ 10 ብ6 ክትረትዓ ከላ፣ ያዕቆብ ግርማይ ንመጋጥምቱ ኣክረም ከሊፋ 10 ብ5 ብዝኾነ ውጽኢት ብምስዓር ንዝተቐረበሎም ሽልማት ካብ ዝተፈላለዩ ሓለፍቲ ተቐቢሎም። ኣብ መወዳእታ ሓላፊት ምክትታል ደቂ ኣንስትዮ ባይታ ቴኒስ ኤርትራ ማርታ ኣለም ንዝነበረ ተሳትፎ ወለዲ ኣብ ምትብባዕ ደቆም ብምምስጋን፣ ብዘይ ተሳትፎ ሕብረተሰብ ዝምዕብል ስፖርት ስለ ዘየለ ንክጸልዉ ብምልባው፣ ነቲ ብሃገር ደረጃ ኣብዚ ወርሒ እዚ ዝካየድ ውድድራት ዞባታት ተወዳደርቲ ንክኾና እቲ ስልጠናታት ሓጋዚ ከም ዝኾነ ሓቢራ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።